ጓል ትረኽቦ ኣብ ሓቂ ዝተመርኮሰ ትርኻ ዓስራይ ክፋል ወትሩ ረቡዕ ጸሓፍን ተራኽን መምህር ደሴ ገብረ ኪዳን ወዲ ሕቡር ዝኸበርኩምን ዝኸበርክንን ተኸታተልቲ ናይዛ ትርኻ ኣብ ዝሓለፈ ረቡዕ ታሽዓይ ክፋል ይሆና እትድሕዝን ታሪኽ ምስ ነገረትኒ ኣነ ማራ ሓዝን ስለ ዝተሰማዓኒ ደቓይቕ ከይመለስኩላ ትንበልኩ ይሆና ኣርሚምካ ዶ ንዓኻ ኸማን ለኪመካ ዲናይ ውሽጠይ ትርዳኣለይ ኢለ ስለ ዝሓሰብኩ እየ ተካላምስየካ ናይ ገዛና ነገር ስቒልካ እዩ በጃኻ ኢለካ ኢላ ሃንደበት ሂቕ ብምባል ልክዕ ከም ፈልፋሊ ማይ ዓይኒ ብኽልተ ምዕጉርታ ንብዓት ጃሕጃሕ ከም ዘበለት እየ ኣብፅሐ ገዲፈኩም ነይረ ሎሚ ድሮ ረቡዕ ኣኺሉ ኸዓ ዓስራይ ክፋል ሒዘልኩም መፂ ኣለኹ ኣነ እውን ነገር ሰብኣይ ኮይኑኒ ንብዓተይ ንውሽጠይ ገይረዮ እምበር ዘንብዕ ታሪኽ እዩ ኣነ ካብ ዱባይ ሰፍቶ ኣውፅየ እቲ ዝዛሪ ዝነበረ ንብዓታ እናዓበስኩ ኣብ ደረት ኣብ ልበይ ኣጸጊዐ ነትለሽ ኢሉ ኣብ ዝባና ይዕሪፉ ዝነበረ ፀጉራ እናዳሃሰስኩ ኣቲዋን ሃብተይ ከምኡ እባ ኣይትኹኒ ኩሉ ሰብ እንዲሁ ከም ዝናትኪ ህይወት ዘሕልፍ ኢለ ንብዓታ እናሓበስኩ ከናፍረይ ኣብ ግንባራ ይዕለብክወን ጥርሙዝ ዓርከይን መሓዛ ይሆናን እንተስ ተማኺሮም እንተስ ከም ዝናትና ዕላል ጀሚሮም ኣዝዮም ማሕሊጎምና ኸይዶም ስለ ዝነበሩ ኣነን ይሆናን እንታይ ንገብር ከም ዝነበርና ፈፂሞም ኣይረኣዩናን ፀሓይ ድሮ ደሓን ሕዶሩ ኢላትና ስፍራ ኣትያ ስለ ዝነበረት ከተማ ባፅዕ ነቲ በቐይቃትና ዝወዓለት ህይወት ዝህብ ንፋስ ጠልን ባሕሪ ከተጋብዘና ጀመረት ነቲ ዝተደገሰልና ምቹእ ንፋስ እናስተማቐርና ኸዓ ኣነን ይሆናን ኣብቲ ገማገም ባሕሪ ኮፍ ኢልና ትንፋስ ባሕሪ እናሸተትና ነቶም ብርሃን ፀሓይ ክትኩኡ ሃሳስ ብርሃን ኣብሪሆም በብግዚኦም ብቐደም ተኸተል ዝቕልቀሉ ዝነበሩ ከዋኽብቲ እናተዓዘብና ተሪክና ዝነበረ ወግዒ ቐጸልና ይሆና ዕላልና ምስ ወዳእና ዓይና ዓይነይ እናጠመተት ደስ ክብለካ ምሽ እዝሁመት ኢላትኒ ነተን ናትካ ኢና እናበላ ነታ ጌራታ ዝነበረት ቦዲ ዛ ዓይነታ ናይ ላዕሊ ክዳና ፈንጢሰን ክወፃ ደልየን ዝነበራ እጉማ ኣጥባታ ክዳና ንላዕሊ ሓፍ ኣቢላ ክድን ኣበለተን ኣነ ሽዑ ልክዕ ከምዚ ስጋ ዝረኣየ ድሙ ዓይነይ ኣፍቲጠ እናጠመትኩ ዳግማይ ካብ ሰፈረን ምልሑቕ ከብለን ቁሩብ ተሪፍኒ ፍርሕን ድፍርን ተሓዋዊስኒ ከይዛረብ መልሓሰይ ቁልፍ ኢደይ ሰዲደ ኣካላታ ከይድህሰስ ዕንስስ ኢለ ወታእታ እናበልኩ እወ በልኩዋ ኣነ ኣብቲ ግዜቲ ንዮሃና የፍቅረኪ ክብላ ይሓስብ እሞ እዚ መፂኡ ዘይበሃል ፍርሒ ንኣካላተይ ውርር የብሎ ሽዑ ኣነ ሓንቲ ሓሳብ ሓሰብኩ ንሱ ኸዓ ቁፅሪ ቴሌፎነይ ገድፈላ እሞ ብቴሌፎን ዳሓር መዓልቲ ካሓታ እዩ ዝነበረ ቁፅሪ ቴሌፎን ተለዋዊጥና ዝኾነ ሽግር እንተለዋ ክሕግዛ ምዃነይ ቃል ኣተኹላ በዓል ጥርሙዝ ዓርከይን እታ መሓዛ ይሆናን ፀዊዕናዮም ከዓ ኣርባዕቴና ተተሓሒዝና ናብታ ኮሌጅ ኣምራሕና ኣነ ንፅባሒቱ ነስመራ ክምለስ ስለ ዝኾንኩ ሕማቕ እናተሰማዓኒ ኣብታ ኮሌጅ በፃሕና መደቀሲና ክንፈላለ ከለና ከዓ ዮሃና ብስምዒት ሕቑፍ ኣቢለ ስዕም ኣቢለ ተፋነኽዋ ዝኸበርኩምን ዝኸበርክንን ተኸታተልቲ ናይዛ ትርኻ ዓስራይ ክፋል ንዚ ትመስል ኣብ ዝብን ትውድእ
ኣብዚ መጽእ ረቡዕ 11 ክፋል ሒዘ ክሳብ ዝመጽእ ሕቶ ርእይቶ ኮመንት ሸር ሳብስክራይብ ካባኹም ክጽበአ ከም ጀማራይ መጠን ሓገዝኩም ከድልየኒ እዩ ሓገዝኩም ከዓ ግድን ክጽበአ ንሎሚ ኣብዚ ክገድፈኩም ኣብዚ መጽእ ረቡዕ 11 ክፋል ሒዘ ስጋ ዝመጽእ ብሰላም ይራኸበና ቻው ሰናይ ሰሰናዩ